ምፍልላይ ኣልዒሉ ዝተደርሰን ዝተዘየመን ማእለያ የብሉን። ሰባት ካብ ነዊሕ ዓመታት ኣትሒዞም ካብ ዝፈትውዎም ስድራ ቤቶም፣ መተዓብይቶምን ኣፍቀርቶምን ምስ ተፈልዩ፣ እህህታ ናፍቖቶም ብስነ ጽሑፍ፣ ደርፍን ካልእ መልክዕ ስነ ጥበብን ይገልጹ። ከም ሕብረተሰብ ካብ ውግእ ወረ ውግእ ክሳብ ዝተፈላለየ ከቢድ ብድሆታት ናብራ እፎይ ዝበልናሉ እዋን ዳርጋ ኣይነበረን፣ የለን እውን እንተተባህለ ምግናን ኣይኮነን። ኣብ ኤርትራዊ ዙርያ ጸሓፍትን ዘየምትን ደርፍታት ንግዜ፣ ንኣውቶቡስ፣ ንነፋሪት እናሳበብካ፣ "ፍቕረይ ምለስለይ፣ ኣቦይ ምለስለይ፣ ኣደይ ምለስለይ" ኢልካ ክዝየም ግን መዋእል ሓሊፉ እንሆ። ማሕንቆ ሳንሱር ወይ ባዕለ ሳንሱር፣ ፍርሂ ወይ ድማ ምስሉይነት። ኣታ ንዓንዶ ብኣውቶቡስ ወጊሑ ዶ ኣይኮነን ሎምስ? ኣታ ንዓንዶ ብኣየር ጌርካ ኣብዛ ልበይ ዘላ ክነግረካ። ኣንቲ ቆልዓ ናፊቐይ ትበሊ፣ ክመጸኪ ጥራይ ተማህለሊ። ተለመን ግዜ። ግዜ ሕሱም፣ ምፍልላይ ሕሱም፣ ግዜ ፈሊኻኒ ካብ ኣደይ ካብ ዓደይ፣ ወዘተ። ምፍልላይ ግናይ ኲናት እዩ። እቲ ካብ እትፈትዎም ብምፍልላይካ ኣብ ውሽጥኻ ዝፍጠር ባዶነት፣ ዝመቀረ እንተመቀረ ኣብቲ ዘለኻዮ፣ ዝጠዓመ እንተጠዓመ እቲ እትነብሮ፣ ብዘይካ በቲ ዝጎደሎ ብኻልእ ክትካእ ዘይክእል ሃጓፍ ይገድፈልካ። ተነባዕካ፣ ተዘክሮ ኣልዒልካ፣ እህ ተበልካ። ተዘየምካን ቆዘምካን ድማ መመሊሱ ቁስልኻ ካብ ምጉዳእ ዝሓልፍ ፋይዳ ኣይርከቦን። በብሃገሩ ንምፍልላይ እተዘየመ ዜማታት ህርመቱ ኣዝዩ ተንካፊ እዩ። ኣብ ፖርቱጋል ዝዝየም ፋዶ ዝበሃል ዜማ ምስ ቁርቋርን ትዝታን፣ ስምዒት ምፍልላይ ንምንጽብራቕ እተቓነየ ሓያሎ ክላሲካዊ ሙዚቃ ኣብ ቻይና፣ ደርፍታት ቋንቋ ዓረብን እህህታ ዘየምቱን ክትሰምዕ እንከለኻ፣ ቃንዛቲ ግዳይ ምፍልላይ ክትንክፈካ ቋንቋ ቻይና ወይ ዓረበኛ ምፍላጥ ኣየድልየካን። ዜማታት ትዝታ፣ ናፍቖትን ምፍልላይን ኣባና እውን ዓቢ ቦታ ሃልይዎም እናኽዝየሙ ኣዕጽምትኻ ዘብርድ ስምዒት እዮም ዝገድፉልካ። ኣታ ንዓንዶ ብኣውቶቡስ ወጊሑ ዶ ኣይኮነን ሎምስ? ኣታ ንዓንዶ ብኣየር ጌርካ ኣብዛ ልበይ ዘላ ክነግረካ። ኣቲ ቆልዓ ናፊቐይ ትበሊ፣ ክመጸኪ ጥራይ ተማህለሊ። ክመጸኪ ጥራይ ተማህለሊ። ዘለኣለሙ ተማህሊሉ ሕብረተሰብና። በረኻ ዝወፈሩ ደቁ ሽግ ናጽነት ዓቲሮም ክኣትውሉ ተማህሊሉ። ኣትዮም ድማ ግን መዓስ ኩሎም። ብዘይ ዋጋ ዝመጽእ ናጽነት ስለ ዘየልቦ ዝበዝሑ ዘይከምቲ ምህለላ ወለዶም፣ ሰብ ኪዳኖምን ውሉዶምን ዳግም ኣዕንቲ ዝፈትውዎም ክርእዩ ይበቕዑን። ተኾርምያ ንእዲ ዝሓለወት መርዓት፣ ብትጽቢት ኣዒንታ ዝቖርቆረት ወላዲት፣ ምስሊ ያኦም ዝበሃጉ ህጻናት ዘዘኽተመ ናይ ሕሰምን ኲናትን መዋእልና ግዳ ገና ኣየብቅዐን። ገና ናይቲ ወፊሩ ዘይተመልሰ ወተሃደር፣ ኣብዚ ኣትዩ ከይተባህለ እተጨውየ እሱር፣ ሃዲሙ ዘይተመልሰን ሃለዋቱ ዘይፍለጥን ስደተኛ እውን። ናፍቖት ገና፣ ገና ኩርማጅ የልዓለን ካብ ዘሰብና። ዘዝተወልደ ብሓለንጊ ምፍልላይ ይጅለጥ እንሆ። ኣደይ ብዒንተይ ክትወጽእ ኢላ። በጃኺ እባ ቡን ኣስትይኒ። በጃኺ። ከምዚ ናይ ስድራ መንፈስ ዘለዎ ነገር የድልየኒ ኣሎ። ከሽ፣ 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 ከሽ ኣቢልካ ከምታ ናይ ኣደይ ቡን ኣፍሊሕካ ዓድመኒ በጃኺ። ዝበለኒ ኣብ ሓደ ኣጋጣሚ ሃንደበት ዝረኸብክዎ ብመንገዲ ሳህራን ባሕርን ንኤውሮጳ ዝኣተወ ኣብ መዓስከር ስደተኛታት እዛ ንነብረላ ከተማ ዝቕመጥ እዩ። ሶሪ፣ የሸግረኪ ይህሌ። ኣብዚ ዓዲ ቤተሰብ ኣለዉኒ እዮም፣ ሰብ ዘይብለይ ኣይኮንኩን። ግን ከምዚ ምሽ ኣለኪ፣ ከምቲ ንሕና ዝዓበናዮ ኣይኮኑን። ኮፍ ኢሎም ብሓንሳብ ቡን ኣይሰትዩን እዮም። እቶም ደቆም ኣብ መደቀሲኦም፣ እቲ ሰብኣይን ሰበይትን ከኣ ዳርጋ ዝበዝሕ እዋን ናብ ማሽን ቡን ኣፍሊሖም እዮም ዝሰትዩ። ኤርትራ ከለና እኮ ቡን ኣይፈቱን እየ ነይረ። ግን እቲ ገባብ ናይታ ቡንሲ ገዛ ይናፍቐኒ። እናበለ ናይ ውሽጡ ናፍቖት ጓሕጒሑ ኣዕልል ኣቢሉኒ ኸይዱ። ንዓይ ዝገደፈለይ ስምዒት ግን ሰላም ዝህብ ኣይነበረን። ናፍቖትን ኩርማጁን። ካብቲ ንዓኻ ዝመስል፣ ካብቲ ኩለንትንኡ ናትካ ምስ ተበንቆስካ፣ ከመይ ጥዑይ ናብራ ክትመርሕ ይከኣል? መዋእል ዝወሰደ ዛንታ ስደትን ምፍልላይን ኤርትራውያን ጌና ድዩ መልክዕ ቀቀያይሩ ክደጋገም? ብቑዘማን ደርፍታትን ጥራይከ ናበይ ገጹ እዩ ክቕየር? ልዕሊ 60 ዓመታት ዝዕድሚኦም ደርፍታት ናፍቖትን ምፍልላይን ገዳይም ስነ ጥበበኛታትና ቃል ብቓሎም ነዚ ኩነታትና፣ ነዚ እዋንና ተባሂሎም ከም እተደርፉ፣ ነዚ ንነብሮ ዘለና መድረኽ ይገልጽዎ ኣለዉ። ንዓኣቶም እናሰማዕና ኸኣ ገና እህ ንብል ኣሎና። ንማይ ቤታት ግጥምታቶም ንደጋግሞ። ሽዑ ኸ ወላ እንታይ ከይህሉ እሞ? ምስ ዝወጸት ደርፊ፣ ምስ ዝጸንሐት ደርፊ፣ ምስ ዝሃበበት ዜማ ናፍቖት እናስቆርቆርካ ምህላው እቲ ዝነበርናዮን ዘለናዮን እንዳሉ። ከምኡ ኢልና ኣማስይኡ ናብ ምብትታን ስድራ ቤታትን ምጥፋእ መንነትን ነምርሕ ኣለና።